ቅዱስ ጽዮን ለዓለም ለዓለም አሜን። ጎይታ ንኽብረካ ነመስግነካ ኣለና ጎይታ ኣሚና ንግዛእካ ኣለና ንቅዱስ ስብካ ነመስግን ኣለና ኩሉ ብርክ ስግደልካ ኣምላኽ ንስግደልካ ኣለና ናይ ኣማልክቲ ኣምላኽ ናይ ነገስታት ንጉስ ናይ ጎይታ ጎይታ ንስኻኻ ንስኻትኩም እሲ ክትጸልዩ ከለኹም ከም ዝበሉ እናበለ ቅዱስ ወድኻ ከም ዝምሃርና ንፅዋዕካ ውቃዕት ግበረና ወዘለኣለሙ ኣምላኽ ዝተባረኸን ዝቐደሰን ከም ዘውዓልካና ዝተባረኸ ምሸት ትገብረና ንልምነካ ኣለና ኣምላኽና እግዚኣብሔር ንምሃሮ ትምህርቲ ኣብ ልቦና ሓዲሩ ንጸድቀሉ ህይወት ንረኽበሉ እግዚኣብሔር ክኾነና ንልምነካ ኣለና ኣምላኽና እግዚኣብሔር ብስመይ ሓደ ክልተ ሰለስተ ዝተኣከብኩምሉ ኣነ ማእኸል ክኸውን ኣለኹም ዝበልካ ኣብዚ ማእኸልና ሎሚ እግዚኣብሔር ምሳና ክተምሲ ምሳና ክትህሉ ዓይኒ ልቦናና ከተብርህ ቃልካ ኣብ ልብና ሓዲሩ ንፍረ ንበረኸት ንህይወት ክኾነና እግዚኣብሔር ንልምነካ ኣለና በረኸትን ጸጋን ናደና ቅድስት ድንግል ማርያም በረኸት ነቢያትን ሐዋርያትን ጻድቃን ሰማዕታትን መካፍለና አቡነ ዘበሰማያት መላብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ናይ ዕለት ምግብና ሎሚ ሃበና ንሕና ዝበደልና በደልን ከም ዝሓደግናሎም በደልና ኣብ ሰማይ ሓደገልና ካብ ኩሉ ክፋልና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ ብሓሳብክ ድንግል بسقا خون دنقل يخد እግዚአብሔር ጎይታ ሰራዊት ሰላም ለክልኹ ስኻን ዝተፈለ ክብርኽቲ ክብርኻስውን ብርኺኦም ትጸጋ እግዚአብሔር መሳኺ ኦፊስ ህደስ ይርቃታና ሰለና ፈቶ ደሁ ጎይታና ኢየሱስ ክርስቶስ ጸልይኹም እንታና ምሕረት ለምና አሜን በሉ ምሸት ይግበረልና ኮሆስ ትገብረን ትኸሊኻ አይተ ባሺ ሆስት ትገብረኒ እሺ ሼር ገብራ በስክሪን እንታን እንቀው አተምና ተከልከ ረላ هو ባር በስመ አብ ወወልድ ወመንፈስ ቅዱስ አሐዱ አምላክ ራይ ከመይ ቀኒኹም ከመይ ኣለኹም እግዚአብሔር አምላክና ከምዚ ንዘራረብ በቃሉ ክንሰምዕ ክንዛረብ ዝዓደመና እግዚአብሔር ክብር ምስጋና ይብጽሐዮ ካብቲ ሎማዓንቲ ኣብ ቤተ ክርስቲያን ንግሆ ዝተነበየ መልእኽቲና ኣልዒልና ክንዘራረብ ያዕቆብ ምዕራፍ 4 ኢነሩ ዝተነበየ ካብ ምዕራፍ 4 ካብ 7 ስጋብ 8 ዘላ ሃይለ ቃልና ንዘራረበላ እሱ ከዓ ንዲያብሎስ ተጻረርዎ ንሱ ከዓ ካብኻትኩም ክሃድም እዩ ንኣምላኽ ቅረብዎ ንሱ እውን ክቐርበኩም እዩ እያ ትብል ኣብዚ ዘለና ያሉ ሳምንቲ ናይ 40 ጾም ሳልሳይ ሰንበት ምኩራብ ወይ ከዓ ምንጻሕ ቤተ መቅደስ ኢልና እንዝክረሉ ጎይታናን መድሓኒናን ኢየሱስ ክርስቶስ ብጭጉራፍ ዝተተዐ ብምግባር ኣብቲ ወንጌል ዮሐንስ ምዕራፍ 2 ዝተነበየ ቤተ ቦይ ቤት ሸቐጥ ጌርኩም እሞ እናበለ ዘንበቦ ንሕና ከዓ እዚ ህያው መቅደስ ዝኾነ ሰብነትና ነጽርየሉ ናብኡ ነቕርበሉ ጊዜ ኢና ዘለና ማለት እዩ ስለዚህ ንኣምላኽ ቅረብዎ ንሱ ክቐርበኩም ንዲያብሎስ ከዓ ተጻረርዎ ንሱ ከዓ ካብኻትኩም ክሃድም እዩ ዝብል ናብ ኣምላኽ ምቕራብን ንዲያብሎስ ምጽራርን ኣብ ዝብል ኣርእስቲ ኢና ክንርኢ ማለት እዩ ስለምንታይ ኢና ናብ ኣምላኽ ምቕራብ ዘድልየና ንሕሪልና ሓደ ክንድሕን እዩ ምክንያቱ እግዚአብሔር ኢሳያስ 43 ንቀር 10 ሓነ ኣነ እግዚአብሔር ብጀካይ መድሓኒ የልቦን ስለዚህ ብጀካ እግዚአብሔር መድሓኒት ስለዘይብልና ብጀካ እግዚአብሔር ረዳኢ ስለዘይብልና ብጀካ እግዚአብሔር ዝድግፍ ስለዘይብልና ምድሓን ክንረክብ ዕቁባ ክንረክብ ጸግዒ ጽላል ክንረክብ ክንድሕን ናብ እግዚአብሔር ምቕራብ የድልየና ማለት እዩ ናቱ ካብ እግዚአብሔር ምስ ረሓቃ ሞት እዩ ዘሎ ኣስበ ሓጢኣት እንታይ ኢልዎ ሞት እዩ ካልእ እንደልዮ ክንረክብ እዩ ኣብዚ ምድሪ ኣብ ዘለናዮ እንነብረሉ ዘለና ሃገራት እንደልዮ ንምርካብ ላዕልን ታሕትን ብዙሕ ኢና ንብል ንወፍር ንኣቱ ንጽዕር ንምሃር ዝተፈላለየ ነገር ንገብር ኢና ግን እግዚአብሔር እንድሕር ዘይሓዝና ሙሉእነት የብሉን ማለት እዩ እንተእተና ኣይንጸግብን ኢና
እንተሃለወና ኣይንዓግብን ኢና ሙሉእ ተስፋ ሙሉእ ሰላም ሙሉእ ጥዕና ሙሉእ እንደልዮ ዝርከብ ብእግዚአብሔር ምክንያቱ ቃሉ እንታይ እዩ ዝብል ዮሃንስ 15:5 እቲ ጉንዲ ወይኒ ኣነ እየ ጨናፍር ከዓ ንስኻትኩም ኢኹም ጀካይ ሓንቲ እኳ ትገብሩ ኣይትኽእሉን ኢኹም እሞ ተኣባይ ፀንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ስለዚ ብዘይ እግዚኣብሔር ዋላ ሓንቲ ክንገብር ስለዘይንኽእል እንደልዮ ክንረክብ ናብኡ ክንቀርብ ኣለና ማለት እዩ ናብኡ ከይቀረብና ንደልዮ ክኾነልና ኣይኽእልን ስለዚ ናብ እግዚኣብሔር ንቐርብ ድሕነት ክንረክብ ኢና ካልእ ከዓ ንደልዮ እንምህጎ ክኾነልና መታን እዩ ምክንያቱ ትደልይዎ ዘበለ ትልምኑ እሞ ይኾነልኩም ኢልና ኣብ እግዚኣብሔር ንድሕር ተፀጊዕና ንእግዚኣብሔር እንድሕር ሒዝና ምስኡ እንድሕር ለጊብና ናብኡ እንድሕር ቀሪብና እንደልዮ ዝለመናዮ ኩሉ እንታይ ኮነልና ማለት እዩ ይፍፀመልና ስለዚ እንደልዮ ክፍፀመልና ናብ እግዚኣብሔር ምቕራብ ኣገዳስነት ኣለዎ ማለት እዩ እቲ ካልእ ዕረፍቲ ንምርካብ ሰብ ደኺሙ ኣብ ተጨኒቑ ዝተፈላለየ ዕረፍቲ ይደሊ እዩ ሎሚ ኣበይ ኢና ንዕርፍ እዩ ትሕቶ ንዕርፈሉ እንኮ እግዚኣብሔር እዩ ብዘይ እግዚኣብሔር ዕረፍቲ የለን ምክንያቱ ማቴዎስ 11:29-30 ኣነ ለዋህ እየ ልበይ እውን ትሑት እዩ ኣርዑተይ ፈኩሽ ፀሮይ ቀሊል እዩ እሞ ኣርዑተይ ፅሩ ካባይ ተምሃሩ ነብስኹም ከዓ ዕረፍቲ ረኽቡ ኢኹም ስለዚ ናብ እግዚኣብሔር ክንቀርብ ከለና እንታይ ኢና ንረክብ ዘለና ማለት እዩ ዕረፍቲ ምክንያቱ እግዚኣብሔር እንታይ እዩ እሱ ለዋህ እዩ እቲ ኣርዑቱ ከዓ ብጣዕሚ ፈኩስ እዩ ጾር እግዚኣብሔር ከዓ ቀሊል እዩ እዚ ዓለም ተፅረና ጾር ከቢድ እዩ ብዙሕ ጭንቀት ብዙሕ መከራ ብዙሕ ሓዘን ብዙሕ ጓሂ ብዙሕ ድኻም ብዙሕ ላዕልን ታሕትን ዘለዎ ኣብ እግዚኣብሔር ትቀርብ ከለካ ግና ናይ ኣምላኽ ጾር ፈኩስ ቀሊል እዩ ናብ ኣምላኽ ክትቀርብ ከለካ ከዓ እንታይ ይርከብ ዕረፍቲ ስለዚ ናብ እግዚኣብሔር ምቕራብ ዘድልየና ኣብኡ ዕረፍቲ ክንረክብ እዩ ማለት እዩ ስለዚ እንታይ ኢና ንዛረብ ዘለና ንኣምላኽ ቅረብዎ ንሱ እውን ክቐርበኩም እዩ እግዚኣብሔር ንሱ ናብኡ ባዕሉ ሓደ ወዱ ብመልኣኽ ጎይታናን መድሓኒናን ኢየሱስ ክርስቶስ ኣቕሪብና እዩ ኣብ ኤፌሶን ምዕራፍ 2:1-2 ብበደልኩምን ብኣበሳኹምን ምዉታት ዝነበርኩም ንዓኻትኩም ሕያዋን ገበረኩም እግዚኣብሔር ካብ ማእሰርቲ ዲያብሎስ ፈቲሑ ሕያዋን ገይሩና እዩ ብምንታይ ብደሙ ደሙ ብምፍሳስ መስቀል ብምጻር ኣኽሊል እሾኽ ኣብ ርእሱ ብምድፋእ ንሕና ከዓ ኣኽሊል ህይወት ኣኽሊል ጽድቂ መታን ክንለብስ ማለት እዩ ስለዚ ነፍሲ ወከፍ ሓጢኣት ዝገብር ምፍራስ ሕጊ እዩ ዝገብር ሓጢኣት ምፍራስ ሕጊ እዩ እሞ ንሱ ንሓጢኣት ከርሕቆ ኢሉ ከም እተገልፀ ትፈልጡ ኢኹም ኣብኡ እውን ሓጢኣት የልቦን ኣብ እግዚኣብሔር ሓጢኣት የልቦን ናብ ኣምላኽ ምስ ቀረብካ ሓጢኣትካ ይስረየልካ ካብ ሓጢኣት ትነጽህ ካብ ጭቃ ትሕፀብ እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን ኢልዎ ዮሃንስ ወንጌል ምዕራፍ 3:4-5 ኣብ እግዚኣብሔር እንድሕር ኣለኻ ካብ ሓጢኣት ትርሕቕ ማለት ምክንያቱ ዓስቢ ሓጢኣት እንታይ ኢልና ኣለና ሞት እዩ ሮምየ ምዕራፍ 6:22-23 ዘሎ ራእይዎ ኢኹም ዓስቢ ሓጢኣት ሞት እዩ ስለዚ ካብ እግዚኣብሔር ምፍላይ ሞት እዩ ስለዚ ናብ ኣምላኽ ምቕራብ ማለት ብህይወት ምንባር ማለት እዩ ናብ ኣምላኽ ምቕራብ ማለት ኣብ ሓጢኣትካ ምፅራይ ምንጻህ ማለት እዩ እግዚኣብሔር ነቶም ዝደልይዎ ኢሉ ዳዊት ኣብ መዝሙር 145:18-19 እግዚኣብሔር ብሓቂ ንዝፅውዕዎ ኩሎም ቀረባኦም እዩ ፍቓድ እቶም ዝፈርህዎ ይፍጽም ኣውያቶም ይሰምዕ የድሕኖም ከዓ ስለዚ እግዚኣብሔር ንዝፅውዕዎ ቀረባ እዩ ስለዚ ንኣምላኽ ፀዋዓዮ ንዝፈርሕዎ ፍቓዶም ወይ ከዓ ድልየቶም ይፍጽም እዩ መጀመርታ ጥበብ እንታይ ኢልዎ ፅሑፍ ፍርሓት እግዚኣብሔር እዩ ንኣምላኽ ምፍራሕ እዩ ንኣምላኽ ክትፈርሕ ከለኻ ምስ እግዚኣብሔር ናይ ምልጋብ ዕድል
ዝለዓለ ይኸውን ካልእ እቶም ንእግዚኣብሔር ዝፅውዕዎ እቶም ናብ ኣምላኽ ዝቐርቡ እግዚኣብሔር ንጸሎቶም ይሰምዕ ይምልሰሎም ንዓቶም ከዓ ዘድሕን ኣምላኽ እዩ እግዚኣብሔር እንታይ ኢልናዮ መድሓኒት እዩ ህይወት እዩ ሰላም እዩ ዕረፍቲ እዩ ኣብኡ ዝፀግዐ ኣብኡ ዝቐረበ ንዕኡ ንሱ ንዝደልይዎ ኩሎም ቀረበኦም ፍቓዶም ዝፍፅም ኣውያቶም ዝሰምዕ ዘድሕን ከዓ ኣምላኽ እዩ ስለዚ ንእግዚኣብሔር ክንቀርቦ ቅዱስ ያዕቆብ እንታይ ዝብለና ዘሎ ንኣምላኽ ቅረብዎ ንሱ ከዓ ክቐርበኩም እዩ ኣርእስትና እምበኣርስና ኣምላኽ ተገዝእዎ ንዲያብሎስ ግና ተፃረርዎ እሞ ንሱ ካባኻትኩም ክሃድም እዩ ንኣምላኽ ቅረብዎ ንሱ እውን ክቐርበኩም እዩ ኣቱም ሓጣን ኣእዳውኩም ኣፅዩ ኣቱም ሰብ ክልተ ልቢ እውን ልብኹም ኣንጽሁ ንእግዚኣብሔር ምቕራብ ዝኻብ ኮነ ንዲያብሎስ ምፅራር ከዓ ክንርኢ ኢና ዲያብሎስ ክትንፃረሮ ከለና ንሱ ካባና እንታይ ይገብር ኢልዎ ይሃድም ይርሕቕ ኣብ ኤፌሶን ምዕራፍ 6 ካብ 11 ስጋብ 12 እቲ ቅልስና ምስ ሕልቃናነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቋሙ ምእንቲ ክትክእሉስ ኩሉ ኣፅዋር ኣምላኽ ልበሱ ንዲያብሎስ እንፃረሮ እምበኣረይ ኣፅዋር ኣምላኽ ብምልባስ እዩ ማለት ኣፅዋር ኣልባስ ኣፅዋር ኣምላኽ ብምዕጣቕ እዩ ኣፅዋር ኣምላኽ ከዓ ንሱ እንታይ እዩ ጸሎት እዩ ጾም እዩ ቃል እግዚኣብሔር እዩ ቃልካ ንልበይ መብራህቲ ኢሉ ሕግኻ መንታር ከይጥሕሲ ንቃልካ ኣብ ልበይ ዓቆርክዎ ኢሉ ዳዊት መዝሙር 119 ቃል እግዚኣብሔር ኣባና ክንዓቁር ከለና ሰይጣን ምፅራሩ ንኽእል ማለት እዩ ምክንያቱ እሱ ዘይዓርፍ ምዃኑ ኣብ ቀዳማይ ጴጥሮስ ምዕራፍ 5 ፍቕዲ 8 ተፃሒፉ ኣሎ ዲያብሎስ እቲ መፃርርትኹም ዝውሕጠ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቁ ንቕሑ ተፃረርዎ ንቕሑ ተጠንቀቁ ንቕሑ ስለዚ ምንቃሕ ምጥንቃቅ ማለት ንሰይጣን ምፅራር ማለት እዩ ኣፅዋር ኣምላኽ ምልባስ ማለት እዩ ኣፅዋር ኣምላኽ ክንለብስ ከለና ዲያብሎስ ካባና ሽዑ ተሃድም እዩ ኣብ ሓንቲ ፃዕዳ ወረቐት ደለኻዮ ክትፅሕፍ ትኽእል ኢኻ እታ ፃዕዳ ወረቐት ዝኾነት ዝተፃሕፈ እንተለዋ ወይ ከዓ ኣብ ሓንቲ ብርጭቆ ጥራሓ ዝኾነት ማይ ንክትመልኣላ ፀገም የብላን እንድሕሪ ኦረዲ ዝመልአት ኮይና ግን ተገበርካዮ ናብ ላዕሊ እዩ ዝፈስስ ስለዚ እግዚኣብሔር ኣባና እንድሕሪ ድልዩ ዲያብሎስ ሽዑ ቦታ ይብሉን ማለት እዩ ኣምላኽ ንልብና እንድሕሪ ተቆፃፂርዎ እግዚኣብሔር ንሰብነትና ንሂወትና እንድሕሪ ተቆፃፂርዎ ዲያብሎስ ቦታ ኣይብሉን ማለት ምፅራር ማለት እዚ እዩ ዝኸውን ዘሎ ማለት እዩ እታ ናብ ጥፍኣት እትወስድ ደገ ርሕብቲ መገዳ እውን ገፋሕ እያ ኢሉና እታ ናብ ጥፍኣት እትወስድ ደገ ርሕብቲ መገዳ ከዓ እንታይ እያ ገፋሕ እያ እቶም በኣ ዝኣትዉ ድማ ብዙሓት እዮም እሞ እታ ናብ ሂወት እትወስድ ደገ ግና ፀባብ መገዳ እውን ቀጣን እያ እቶም ዝረኽብዋ ከዓ ሒደት እዮም በታ ፀባብ ደገ እተው ማቴዎስ ምዕራፍ 7 ካብ 13 ስጋብ 14 እታ ናብ ጥፍኣት እትወስድ ደገ እንታይ እያ ርሕብቲ መገዳ ገፋሕ እያ ንዲያብሎስ ምፅራር የብላን ማለት እዩ እቶም በኣ ዝኣትዉ ድማ እንታይ እዮም ብዙሓት እዮም እታ ናብ ሂወት ትወስድ ደገ ግና ንሳ ፀባብ እያ እታ ፀባብ ደገ ተመላለሱ እታ ፀባብ ደገ እተው እታ ፀባብ ደገ ተጓዓዙ እታ ፀባብ ኣፍ ደገ እታ መገዲ ኣምላኽ እያ እታ መገዲ ሓቂ እያ እታ መገዲ ፅድቂ እያ እታ መገዲ ሂወት እያ እታ ናብ ገነት እተብፅሕ ገፅ ኣምላኽ እተርኢ ጎደና እያ እቶም ዝረኽብዋ ከዓ ሒደት እዮም መን እዮም እዚኣቶም እቶም ኣፅዋር ኣምላኽ ዝለበሱ እቶም ኣፅዋር ኣምላኽ ዝሓዙ
እቶም ከም ፍቓዱን መደቡን ዝተመላለሱ ለዚ ትመጻርርትና ዝውሕጥ ደልዩ ከም ዝጓዝም አንበሳ ይዘውር ስለ ዘሎ እንታይ ምጥንቃቕን ምንቃሕን የድልየና ኣሎ ማለት እዩ። ሓደ ወታደር ዘድልዮ ዕጥቂ ከይተዓጥቀ ንጸላኢኡ ክስዕር ኣይክእልን። ሓደ ተምሃራይ ከየጽንዐ ዕውት ክኸውን ክሓልፍ ኣይክእልን። ሓደ ሓረስታይ ጽቡቕ ገይሩ ከይፀዓረ እቶት ክረክብ ኣይክእልን። ሰራሕተኛ እውን ከይወፈረ ንጎሆ ከይተስዐ ናብቲ ስራሕ ከይዱ ከምቲ ዝግባእ ከይዓየ እቲ ክረኽቦ ዘለዎ ክረክብ ኣይክእልን። ስለዚ ንዲያብሎስ ምፅራር ምባር ከዓ ብቅድስና ምምልላስ ማለት እዩ። ምንቃሕ ማለት ብቅድስና ምምልላስ ማለት እዩ። ሮሜ ምዕራፍ 16 ካብ 19 ስጋብ 20 ንሰናይ ብልህታት ንእኩይ ግና ገርህታት ክትኮኑ እደሊ ኣለኹ ኣምላኽ ሰላም ከዓ ንሰይጣን ቀልጢፉ ኣብ ትሕቲ እግሪ ኢኹም ክቅጥቅጦ እዩ። ንዲያብሎስ ምፅራር ማለት እምበኣረይ ንሰናይ ብልሂ ምዃን ማለት እዩ። ንእኩይ ከዓ ገርህ ምዃን ማለት እዩ። ተንኮል ዘይብሉ እከይ ዘይፍሕስ ጉድጓድ ዘይፍሕር ንሓዊ ዘይቀይም ብቕምታ ዘይመላለስ ኣንጻር ኣምላኽ ዘይኸይድ እዚ ዝኾነ ሰብ ኣምላኽ ሰላም ከዓ እንታይ እዩ ዝገብረሉ ንሰይጣን ኣብ ትሕቲ እግሩ ይቕጥቅጠሉ። ጎይታናን መድሓኒናን ኢየሱስ ክርስቶስ ኣብ መስቀል ንሰይጣን ኣሲርዎ እዩ፣ ስዒርዎ እዩ። ሞት ኣበየሎ ዓወትካ ሞት ብዓወት ተዋሕጠ ተባሂሉ ብሞቱ ንሞት ዝሰዓረ ጎይታ እዩ ዘለና። ብስብራቱ ንሕና ዝሓወና ጎይታ እዩ ዘለና። ብክቡር ደም ዝተዓደግና ንሕና ጥሪት ኣምላኽ ኢና። ስለዚ ነቲ ጸላኢና ዝኾነ ዲያብሎስ ናብ እግዚኣብሔር ብምቕራብ ጥራሕ ኢና ንፃረሮ ማለት እዩ። ንዲያብሎስ ተፃረርዎ ንሱ ከዓ ካባኻትኩም እንታይ ክገብር እዩ ክሃድም እዩ። መዝሙር 181:13-14 ኣይ ህዝበይ እንተትሰምዓኒ እስራኤልሲ ብመገደይ እንተዝኸይድ ንጸላእቶም ቀልጢፈ መዋረድክዎም ኢደ እውን ናብ ተጻረርቶም ምመለስኩ ኢሉ። ኣይ ህዝበይ እንተትሰምዓኒ እስራኤልሲ ብመገደይ እንተዝኸይድ ንጸላእቶም ቀልጢፈ መዋረድክዎም ኢደይ ከዓ ናብ ተጻረርቶም መመለስኩ። ትውግእ እምበኣር ናይ መን ዝኸውን ዘሎ ናይ እግዚኣብሔር እዩ። ዋልታ ኣምላኽ ሒዝና ኣፅዋር ኣምላኽ ሒዝና ኢና ንጸላኢ ንስዕረሉ ማለት እዩ። ምክንያቱ ቅልስና ምስ ሕልቀናትን ስልጣናትን ገዛእቲ ዝዓለም ስለ ዝኾነ እቲ ንፀሮ ኣፅዋር እቲ እንለብሶ እቲ መከላኸሊ እቲ ንፃረረሉ ሓይሊ እምበኣር ሓይሊ ኣምላኽ እዩ። ኣፅዋር ኩሉ ኣፅዋር ኣምላኽ ልበሱ ኢና ተባሂልና። እግዚኣብሔር ዝሓዘ ደቂ እስራኤል ኣምላኽ ስለ ዝሓዙ ነቲ ባሕሪ ከም ብንቁፅ ምድሪ ተሳጊሮሞ። እቶም ሰለስተ መንእሰያት ኣነናን ኣዘራን ሚሳኤልን እግዚኣብሔር ስለ ዝሓዙ ኣብቲ ክነድሉ ዝኣተው እታን ሓዊ ከም በረድ ኮንሎም ክዳኖም እኳ ኣይሓረረን። ዳንኤል ኣብቲ ጉድጓድ ኣናብስ እግዚኣብሔር ስለ ዝሓዘ ካብ ተጻረርቱ ናይ ካብ መንጋጋ ኣናብስት ብሓይሊ ኣምላኽ ወፂኡ እቶም ንዕኡ ዝደርበዩ ግና ብኦም ክብልዑ ከለዎ ኢና ንርኢ። እግዚኣብሔር ዝሓዘ ኣይሓፍርን እዩ። እግዚኣብሔር ዝሓዘ ኣይወድቕን እዩ። እግዚኣብሔር ዝሓዘ ኣይሳነኸልን እዩ። እግዚኣብሔር ዝሓዘ ንሱ እዩ ዝዕወት። ምክንያቱ ኣምላኽና ንሱ በዓል ሓያል ቅልጽም እዩ። ዘበርትዕ ዝረድእ ዝጓሲ ዝሕሉ ኣምላኽ እዩ ዘለና። ናይ ህዝበይ እንተዝሰምዓኒ ኢሉ እግዚኣብሔር እንታይ እዩ ንዓና ጓሳና እዩ። እቲ መዝሙር 23 እንታይ ኢና ንብል እግዚኣብሔር ጓሳየ እዩ ዝጎድለኒ የብለይን ናብ ልሙዕ ሻኻ ይመርሓኒ ንሱ ንነፍሰይ
የህድኣ ግብ ዝበለ ፀልማት እኳ እንትኸድኩ እግዚኣብሔር ምሳኢኻ እሞ ክፉእ ኣይፈርሕን እየ በትርኻን ምርኩስካን የፀናንዓኒ እየን ንርእሰይ ብዘይቲ ትለኽዮ ጽዋኢ መሊኡ ይጀርብብ ኣሎ እዩ ዝብል ኣብ ኣፀድ እግዚኣብሔር ከዓ ንዘለኣለም ክነብር እየ ምክንያቱ እግዚኣብሔር ንዓይን ንዓኹምን ዘይድክስ ጓሳና እዩ ዘይታኸስ ኣምላኽ እዩ ኣብቱ መጓሰ ገና ጥሪቱ ኮይንና ምርካብ የድልየና ጥሪቱ ኮይንና ክንርከብ እንድሕር ኮይንና ከዓ ብርግፅ ከምቲ ምስተን ኣባጊዕ ክንሕሉ ንዲያብሎስ ከዓ ክንፃረር ይግባአና ሮሜ ምዕራፍ 12:9 ፍቅሪ ብዘይግብዝናትኹን ንኽፍኣት ፈንፍንዎ ኣብ ሰናይ ልገቡ እዩ ንኽፍኣት ፈንፍንዎ ኣብ ሰናይ ከዓ ልገቡ ምክንያቱ ሰይጣን እንታይ እዩ ክፉእ እዩ ንኽፍኣት ምፍንፋን ማለት ብሰይጣን ምፅራር ማለት እዩ ኣብ ሰናይ ምልጋብ ማለት ከዓ እግዚኣብሔር ሰናይ እዩ እግዚኣብሔር ክንደይ ሰናይ ምዃኑ ጣዕሙን ረኣዩን ኢሉና እቲ ፅሑፍ እግዚኣብሔር ሰናይ እዩ ኣብ እግዚኣብሔር ምልጋብ ማለት እዩ ብዘይ ፍቅሪ ብዘይ ግብዝና ክንገብር ከለና ንኽፍኣት ክንፍንፍኖ ከለና ንዲያብሎስ ንፃረሮ ንኣምላኽ ከዓ ንለግቦ ኣለና ማለት ስለዚ እምበኣረይ ቅዱስ ጳውሎስ እንታይ ዝብለና ዘሎ ኣብ ትኩራኹም ፀሓይ ትዕረብኩም ንዲያብሎስ ከዓ ስፍራ ኣይትሃብዎ ኮርዩ ሓጢኣት ከዓ ኣይትግበሩ ኣብ ትኩራኹም ፀሓይ ትዕረብኩም ንዲያብሎስ ከዓ ስፍራ ኣይትሃቡ ንዲያብሎስ ተፃረርዎ ንዲያብሎስ ተቃወምዎ ንዲያብሎስ እምቢ በልዎ ንዲያብሎስ ንኖ በልዎ ንዲያብሎስ ስፍራ ኣይትሃብዎ ንሱ ሽዑ ካባኻትኩም ተኸገብር እዩ ክሃድም እዩ ናቱ ኣባና ቦታን ስፍራን የብሉን ንሕና ብደም ክርስቶስ ዝተዓደግና ቤተ መቅደስ ናይ ኣምላኽ ኢና ማሕደር መንፈስ ቅዱስ ኢና ነቲ ንዲያብሎስ ንፃሮ ሓይል እምበኣረይ ጸሎት ጾም ንስሓ ዝኣመሰሉ ኣፅዋር ኣምላኽ ለቢስና ንዲያብሎስ ክንፃረሮ ንኣምላኽ ክንቀርቦ እግዚኣብሔር ደግፈና እግዚኣብሔር ኣምላኽ ለሰማዕኹም ብትገብርዎ ጸሎት ምህላ ስጠኒሉ ይስማዕኹም ወስብሃት ለእግዚአብሔር ናባኻትኩም ከብላይ ኣብቲ ዝተምሃርናዮ ወይ ኣብቲ ዝበልናዮ ሕተት ኣሎ ወይ ከዓ ሞር ስታይ እንገብሮ ግዜ ኣለና ማለት እዩ እንድሕሪ ደኺምኩም ከዓ በዚ እውን ክንውድእ ንኽእል ኢና ቃለ ሕይወት የስምዐና ኣቦ ኣሼ ኣብ ልብና ይሕድሮ ሓራይ ዝኾነ ካብዚ ክንመሃሮ ዝፀናሕና ዝኾነ ሕቶ እንድሕር ኣሎ ይብሎ ኣቦ ኣሹ እሞ ሕቶ ዘሎ ስማዕ ፀኒሐ ድየ እወ ስሙ ፀኒሖም ኣቦ ኣሹ ሰምዑን ኣለኹም ዳን እወ ኣሰምዐካ ኣለኹ ኣነ ሰምዐካ ኣለኹ እወ ንፅር ስሙዕ ፀኒሕኩም ክስማዕ ፀኒሖም ኣቦ ኣሹ ከም ዝሪኦ ዘለኹ ሕቶ ዘሎ ይመስለኒ ስለዚ ብርህት እያ ማለት እዩ ወቦሽ ቃል ህይወት የስምዐና ብሩህ ኩሉ ነፍሲ ወከፍ ኣብ ነፍሲ ወከፍ ትዝሃብኩም ቃል ከዓኒ ኣብ ልብና ይሕድሮ ብጣዕሚ ፅቡቅ ገሊፅኩምልና ሓፈሻዊ ብጣዕሚ እንዳመስገና ኢና ነፍሲ ወከፍ ሰብ ከዓኒ ሰሚዑ ረድዩን ከዓነ ኣብ ልቡ ባዕሉ እግዚኣብሔር ከዓኒ ሓግዞ ማለት እዩ
آمين. ሓንቲ ላት ንቦሽ ኣነ الراي ብጣዕሚ ደስ ዝብል ቃል እንዲና ክንመሃር ፀኒሕና ኩሉ ቃል ኣምላኽ እኳ ደስ ዝብል እንዲ ግን ብዝያዳ ከዓ ንባዕሉ ፍትጋላልፃ ኣብ ልቢ ሰባት ዝኣቱ ኣምላኽ ፀጉ የብዝሓልኩም ናይ ብሓቂ ሕጂ ንኣምላኽ ቅረብዎ ንዲያብሎስ ተፃረርዎ ሰዋዕ ካብኻትኩም ብርኪ ርሕቕ እዩ ዝብል ትምህርቲ ናብ ኣምላኽ ክንቀርብ እንድሕር ኮይናስ ከመይ ኢልና ኢና ንቐርብ ናብ ቤተክርስትያን ብምኻድ ድዩ ወላ እንታይ ዓይነት ሜላ ጌርና ኢና ክንቀርብ ንኽእል ናብ እግዚኣብሔር ንቐርብ እቲ እንጥቀመሉ ሜላ ሓደ ቤት ኣምላኽ ብምጉዕ ምኻድ ተቐዳማይ ነገር እዩ ምክንያቱ ንኸምኡ ተሰሪዑ ቤት እግዚኣብሔር ማለት እዩ ኣብኡ ምስ ከድናስ ቃሉ ከምዚ ንዛረበሉ ዘለና ሕጂ ንረክብ ኢና ክንፅሊ ኢና እቲ ቅዱስ ቁርባን ይኹን እቲ ዝተፈላለየ መንፈሳዊ ንጥፈታት ንረኽቦስ ኣብቲ ቤት እግዚኣብሔር እዩ ማለት ካልእ ንኣምላኽ ንቐርቦ ብነብስና ብምንፃሂ ብንስሓ ብምሕፃብ እዩ መንፈሳዊ ሂወት ከዓ ፕራክቲስ ምግባር ማለት እዩ ሕናቲ ካብ እግዚኣብሔር ንረኽቦ ረብሓታት ኣለና ግን ከዓ እንድሕር ንኣብነት ካብቲ ኣብቲ ዝወደቕናሉ ዝወደቐ ሳይትስእ እንዶ ዝበሎ ፅሑፍ ካብ ዝወደቕናሉ ብምትሳዕ ዓስቢ ሓጢኣት ሞት ይተልናዮ ንስሓ ከዓ ሂወት እዩ ምንስሓ ከዓ ብሂወት ምንባር ማለት እዩ ስለዚ ብምንስሓ ብፆም ፀሎት ብምኽርን ክሳይ ምግባር መንፈሳዊ ፅሑፋት ምንባብ ንሕናዚ ናይ እግዚኣብሔር ምዃንና ብኩሉ እንተናና ክንምስከር ከለና ንስኻትኩም ጨው ምድሪ ኢኹም ንስኻትኩም ብርሃን ዓለም ኢኹም ተባሂልና ኢና እዚ ብርሃን ዓለምን ጨውን ምድርን ምዃንና እንመስክረሉ ከዓ ናይ ብሓቂ ክርስቲያን ኮይንና ክንመላለስ ከለና እዩ ማለት እዩ ስለዚ እቲ ክርስቲያን ኮይንና እንነብረሉ ፕራክቲካሊ ከዓ መንፈሳዊ ንጥፈታት ብምስታፍን ንሕና ከም ክርስቲያናት መንፈሳዊ ልምምድ ኣብ ንገብረሉ ህሞት ክንፅመድ ከለና እዩ እሺ ቃል ህይወት የስምዐልና ካልእ ዝኾነ እንድሕር ዘይብልና ዓፂ ክቡራት ኣሕዋት ካልእ ሕቶ እንድሕር ኣለኩም ኮይኑ ንዓና ክጠቕመና ዝኽእል ኣብዚ ወይ ዘይርድአና ከምዚኦም ዝበሉ ቦታት ረኺብና ከለና ክንሓትት ኣለና እሞ ዘለኩም እንድሕር ዳ ኣሎ ኮይኑ እሺ ዝኾነ የለን ማለት እዩ ተስሓወይ ኣነ ምስጋና ኣለኒ ኦኬ ኣጋጣሚ ብጣዕሚ ደስ ዝብል ትምህርቲ እዩ ብጣዕሚ ፅቡቕ ኣብ ልብና ይሕድር ኣቦይ ቀሺ ከዓ ብጣዕሚ ቴንኪዩ ሶ ማች ይቐኒየልና ክብል እየ ካሊእ ኣይኮንኩን ኣሜን ገዛብኪ ከምዚ ኢልኩም መስዋዕቲ ከፊልኩም ንዓና ንኽትምህሎ ንዓና ንኽንፈልጥ ትገብሩ ዘለኹም ይቐኒየልና ክብረት ይሃበልና ገንዘብኪ ተምድሒርኩም ዝኣተኹም ሰላም ከይበልኩም ኣይትውፅእ ኢኹም ዳሕራይ ድሕሪ ኣለኩም ዝኾነ ሕቶ ግን ቅድሚ ምውዳእና እታ ግዜ ክንጥቀመላ ማለት እዩ በቃ ዝኾነ ሕቶ እንድሕር ኣልዩ ዘለ ፀሎት ጌርኩም ዕፀልና ቦቐሺ ብድሕሪኡ ክዕልል ዝኽእል ይዕልል እዚኦም ብፍላይ በዓል ቶሮንቶ ግዜ ይነውሖም ስለ ዘሎ ንሶም ክወፅኦም ማለት እዩ ኣራይ በቃ ፀሓን ፅቡቕ እያ ሰንበቲ እውን ሰብ ክርስቲያን ኣብ ዝተፈላለየ ውዒሉ ደኸይሙ ክኸውን ይኽእል እዩ ሓራይ እምበር በስመ ኣብ ወወልድ ወመንፈስ ቅዱስ ሓደ ኣምላኽ ዘለኣለማ ኣምላኽና ነመስግነካ ኣለና እዛ ሰዓት እዚኣ ብሂወት ብጥዕና ሓሊኻ ቅዱስ ቃልካ ክንዛረብ ክንሰምዕ ስለዝዓደምካና ክብርን ምስጋናን ዓኻ ይኹን ወልዑል ኣምላኽና ንሃገርና ንነብርላ ዘለና ሃገር ንኩሉ ዓለም ሰላም ምሕረት ቅሳነት ክትህብ ንልምነካ ኣለና ኣምላኽና እግዚኣብሔር ፋሕ ኢልና ከምዚ ኢልና ብንዘራረቡ ዘለና ኣብታ ተወለድናላ ዓዲ ኣብታ ቅድስቲ ቤተክርስትያንና ብድሓን ብሰላም ኣኪብካ ካከብ ዘለናዮም ምስቶም ንፈትዎም ነፍቅሮም ስድራ ቤትና ኮይንና እዚ ነበረ ንደሉ ግዜ ተምፃልና እግዚኣብሔር ንልምነካ ኣለና ኣምላኽና እግዚኣብሔር ንኩሎም እንቶም ኣብ ፀበባ ዘለው ራህዋ ሃቦም እቶም ጭንቆ ፃንዓዮም ተስፋ ንሰኣኑ እግዚኣብሔር ስኻ ተስፋ ኩኖም ንኩሉ እትርኢ ንኩሉ ዝኸውን ሓይሊ ዘለካ ኣምላኽ እቶም ዝጭንቁ እውን እግዚኣብሔር ንስኻ
ክትጸናንዖም ክትድብሶም ክትድግፎም ንልምነካ ኣለና ኩሉ ኣብ ቅድሚኻ ስራሕናዮ ኃጢአት መሓሪኻ እሞ ምሕረት ክትገብረና ንልምነካ ኣለና ኣቡነ ዘበሰማያት ንብረት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከምኡ በምድሪ ሲሳየነ ዘለለተና ሀበነ እንድዘና አብሳነ ወጀጋና ከመና ደግዛ አብሳነ ተባነ መስተመስት አላ አድነን ነው ባልሃንን ኩሉ ኩይስ መዚያ ከይት መንግስት ኃይለ ስብሐት ለዓለሙ ዓለም ሰላም ቅዱስ ገብርኤል ክርስቲያኖ ሰላም ለችርንግልና ወደስዳጅ በእግዚአብሔር ጸባዖ ሰላም ለኢትዮጵያ አንቲ መለሰ ክርስቶስ ሰላም ቆልክ ኢየሱስ ክርስቶስ ከመሰረኛ ኃጣን ያስነብቼ ጸጋ ጎተናን መድኃኒናን ኢየሱስ ክርስቶስ ፈራ አምላክን ህብረት መንፈስ ቅዱስን ሳይም ሰዓትኩም ይሁን رايبلون قا እግዚአብሔር ሰላም አራኸበና እንቶም ልሕልኩም ዝኣተኹም ቀዲሞም ዝነበሩካ ተዛሪብና ኢና